ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ፍቕሪ ብዙሕ እዩ ዓይነቱ። ፍቕሪ ናይ ወላዲ፣ ፍቕሪ ናይ ጾታ፣ ፍቕሪ ናይ ኣሕዋት፣ ፍቕሪ ሃገር፣ ፍቕሪ እንስሳ፣ ፍቕሪ ተፈጥሮ ወዘተ ወዘተ። ንሎሚ ኣብ ፍቕሪ ናይ ክልተ ተጻረርቲ ወድን ጓልን ምስ ሃገራዊ ጉዳያት ዝተሓሓዝ ኢና ከነቕርበልኩም። እዞም ክልተ ፍቑራት ብእምነት ፍጹም ኣይራኸቡን። እምነቶም በበይኑ እዩ። ኣብ ሳዋ እዮም ተራኺቦም። ልዕሊ ሃይማኖቶም ዝኸይድ ጽኑዕ ፍቕሪ ድማ መስሪቶም። ኣብዚ እንከለዉ ግን ሓዲኦም ብኸቢድ ናይ ፈንጂ ነትጒ ይስንክል። እቲ ስንክልና ግን መሊሱ ኣቀራሪብዎም። ነቲ ማሕለኻ ናይ እምነትን ባህልን ሕብረተሰብ ብኸመይ እዮም ክሰግርዎ? ንፍቕሪ ልዕሊ ሃይማኖት ሰሪዖም ክብገሱ እንከለዉ ወለዶምከ ከመይ ይቕበልዎም? ናይዞም ክልተ ዋርሳያት ፍቕሪ መዛዘሚኡ ብውላድን ቃል ኪዳንን ይፍጸም ዶ ይኸውን? እቲ ዛንታ ፍቕሮም ኣብ ውሽጢ ሃገራዊ ጉዳያቶም እናሰላሰሉ ንማሕለኻታቱ ብኸመይ ክሰግርዎ እዮም? እቲ ዛንትኦም ኣዝዩ መሳጥን ፍቕሪ ልዕሊ ኩሉን ንዝኾነ መሰናኽል ክሰግር ዝኽእል ሓይሊ ምዃኑን ዘንጸባርቕ እዩ ትሕዝቶና። ካብ መጽሓፍ ዋርሳይ ዝረኸብናዮ ትሕዝቶ እዩ። ክሳብ ፍጻመ ትሕዝቶና ምሳና ክትጸንሑ ብኽብሪ ንዕድመኩም። ሰናይ ምክትታል። ንዘንተ ዕለት። ብዮናስ ተዓገስ። ፌቨን ቅድሚኡ ኣብ ፍቕሪ ወዲቓ ኣይትፈልጥን ነበረት። ሽዑ ግን ስምዒታት ፍቕሪ ቀስ ብቐስ ኣብ ኣካላታ ክስርጽ ተፈለጣ። እቲ ጠላሕ ዝበላ ኣባል ስታፍ ስንቂ ሳዋ ዝኾነ ምልኩዕ መንእሰይ ንኻልኣይ ግዜ ክትረኽቦ እናበሃገት ጎፍ ንጎፍ ተራኸቡ እሞ፣ "ስለምንታይ ደኣ ንስኻኸ ሽምካ ከይነገርካኒ ኸድካ?" በለቶ። "ሽመይ ደኣ ኑረዲን እየ ዝበሃል" ምስ በላ፣ ኣካላታ ኤሌክትሪክ ከም ዝሓዞ ብቕጽበት ተዘዝ ኣበላ። ኣብ መንጎ ክልቲኦም ዘሎ ናይ እምነት ፍልልይ ኣብ ሕብረተሰብ ተቐባልነት ክረክብ ኣጸጋሚ ምዃኑ ኣቐዲሙ ስለ ዝተረድኣ፣ ደሓር ኣብ ጸገም ክወድቁ ከም ዝኽእሉ ገሚታ፣ ብኣግኡ ዘይርድኣ ኣሉታዊ ስምዒት ከሕምቓ ደለየ። እቲ ብውሽጣ ሓዲርዋ ዝነበረ ተምሳጥ ጽቡቕ ጌራ ዓቂናቶ ነይራ እያ። መወዳእትኡኸ እንታይ ክኸውን እዩ እናበለት፣ ሓውሲ ጭንቕ ኢላ ከተሰላስል ከኣ ጀመረት። ካብቲ ኣሲሩ ሒዝዋ ዝነበረ መፈንጥራ ገመድ ንኽትሃድም ግን፣ "በል ደሓን፣ ጽቡቕ ሌላ" ብምባል ንግዚኡ ካብ ቅድሚኡ ተኸወለት። ፌቨን ገና ጓል 6 ወርሒ እንከላ'ያ ኣዲኣ ዝሞተታ። እዛ ኣብ ዕሸላ ፍቕርን ክንክንን ወላዲት ዘይረኸበት፣ ኣብ ዓይና ዝፍጠር ዝነበረ ሃሳስ ምስሊ ወላዲታ፣ ኣብ ሕቑፎ እትረኽቦ ዝነበረት ማሙቕ፣ ምልላይ ጨና ወላዲታን እንተዘይኮይኑ፣ ሞት ዘስዕቦ ምረትን ቃንዛን ክርድኣ ዝኽእል ኣይነበረን። 1987 ዓመተ ምህረት ንኣቶ ጉልበት መባልዕቱ ኣይነበረትን። እቲ ኣብ ሰንዓፈ መስሪትዎ ዝነበረ ሓዳር ሰለሎ ክኣትዎ ተራእዮ። ኣቶ ጉልበትን ወላዲቱ ወይዘሮ መድህንን ብዝገበርዎ ምርድዳእ፣ ጾር ምዕባይ ናይ ሰለስቲኤን ደቁ ናብ ዓባየን ወይዘሮ መድህን እዩ ወዲቑ። ሓንሳእ ሰበብን ሞትን ዝኣተዋ ስድራ ቤት ቀልጢፉ ኣይወጸላን እዩ ከም ዝበሃል፣ ኣብ ስድራ ቤት ኣቶ ጉልበት እቲ ብሂል ብግቡእ ተንጸባረቐ። ምዕባያ ንፌበን ዘቢብ ኣብ ዓመታ ሞተት። ሞት ዘቢብ ንበኹሪ ገዛ ገነት መጠናዊ ጓሂ እኳ እንተውረደላ፣ ንፌቨን ግን ብዙሕ ዝርድኣ ፍጻመ ኣይነበረን። ፌቨን ዓባያ ብቕብጥሮት ስለ ዘዕበየታ፣ ዓቐኑ ዝሓለፈ ፍቕሪ ነበራ። ኣቦኣ ድማ እኹላት ጥሪት ስለ ዝነበርኦ፣ ጸገም መነባብሮ ፍጹም ኣይነበሮምን። መጠናዊ ህይወት ከባቢኤን ከስተማቕራ ኣብ ዝጀመራሉ እዋን ግን፣ ንወላዲኤን ኣቶ ጉልበት ሓደ ብድሆ መጾ። ካልእ ሰበይቲ ንኽምርዖ ጸቕጢ ስድራ ቤት ሓየሎ። ኣቶ ጉልበት ቅልጥፍ ኢሉ ነቲ ሓሳብ እኳ እንተዘይተቐበሎ፣ ድሕሪ ዝተወሰነ ዓመታት ግን፣ ብመሰረት ባህሊ ሕብረተሰብ፣ ኣብ ሰንዓፈ ምስ ብሪ ዝተባህለት ሰበይቲ ሓዳር መስረተ። ዓባየን ወይዘሮ መድህን ከኣ ናይ ኣቦን ኣደን ሓላፍነት ተሰኪማ ከተዕብየን ጀመረት። ኣብ ግዜ ንእስነተን ኣብ ቤት ትምህርቲ ዝግፈት ኣብ ዝመሃራሉ ዝነበራ እዋን፣ መተዓብይተን ይድንድንዎም ብምንባሮም፣ ፌቨን ስቕ ኢላ ክትህረም ባህሪኣ ኣይፈቕደላን እዩ። ብጸባን መዓርን ዝተሃንጸ ኣካላት ትውንን ብምንባራ፣ ነቶም ክበኣስዋ ዝመጹ ጸል ኣቢላ ብምድርባይ ኩርዓት ይስምዓ ነበረ። ብፍላይ ተባዕታይ ዝብል ሳጓ ምስ ወጻ፣ ርእሰ ተኣማንነታ ኣዝዩ ዓበየ። ዋላ እኳ ዓባያ ከም ኣቦን ኣደን ኮይና እንተዕበየታ፣ ቀንዲ ኣዲኣ ምውቲ ምዃና ምስ ተነግረት ክስምዓ ጀሚሩ ነበረ። ብፍላይ እታ ከም ኣደን በኹርን ናይ ገዝኦም ኮይና ተኣልያን ትሕብሕባን ዝነበረት ገነት፣ ዓቕሚ ሄዋን ኣኺላ ምስ ተመርዓወት፣ ዝያዳ ቁርን ጽምዋን ክስምዓ ጀመረ። ኣብ ኣእምሮኣ ዝገደፎ በሰላ ኸኣ ቀሊል ስለ ዘይነበረ፣ ኣብ ትምህርታ ርኡይ ዝሕታለ ገይራ፣ ሻምናይ ክፍሊ ምስ በጽሐት ትምህርቲ ኣቋረጸት። እንተኾነ፣ ብሰንኪ ምቁራጽ ትምህርቲ ክትረኽቦ እትኽእል ናይ ስራሕ ዕድል ዕጹው ምዃኑ ቀልጢፉ በርሃላ። እታ ሓንቲ ምስ ነብሳ ተኻቲዓ ዝበጽሓታ መደምደምታ ድማ፣ ሰዋ ብምኻድ ሞያ ምጥራይ እትብል ነበረት። ነዛ ሓንቲ ህይወታ ንኽትቅይር ዝመረጸታ መገዲ ኸኣ ቀልጢፋ ከተተግብራ ወሰነት። ነቲ ባዕላ ተረዲኣ ዝወሰነቶ ጉዳይ ኣብ ምምሕዳር ሰንዓፈ ኣቕረበቶ እሞ፣ ምምሕዳር ሰንዓፈ እውን ሓሳባ ስለ ዝተቐበሎ፣ ምስቶም ሽዑ ንሳዋ ዝብገሱ ዝነበሩ ኣባላት መበል 16 ዙርያ ሃገራዊ ኣገልግሎት ከም እትብገስ ገበረ። ግዜ ምብጋስ ኮይኑ፣ ተዓለምቲ መንእሰያት ዝመልኣ ኣውቶቡሳት ንዓዲ ቀይሕ ገጸን ብግስ ምስ በላ፣ ፌቨን ብውሳነኣ ኩርዓት ተሰምዓ። ልዕሊ ኩሉ ድማ፣ እታ ንሓሳባ ወትሩ ትድግፋን ዘይትፍለያን መሓዛኣ ኣብርሀት፣ ኣብ ጎና ምንባራ ቅሳነት ፈጠረላ። ብምዉቕ ዕላል ንእስነት እናተሰነያ፣ ምስ ነፍሲ ወከፍ ጉዕዞ ዓቐበ ቁልቁለት ሓሳባት እናውረዳን እናደየባን ድማ ሳዋ ኣተዋ። ፌቨን መብዛሕትኡ ህይወታ ምስ ናብራ ገጠር ዝተሓሓዝ ብምንባሩ፣ ወተሃደራዊ ታዕሊም ኣይመረራን። ብጸባን መዓርን ስለ ዝዓበየት፣ ተሪር ኣካላት እያ እትውንን። ጸባ ጸገብ ምዃና ኸኣ ብርሑቕ ዝረኣያ ሰብ ከይተረፈ እዩ ዘስተብህለላ። ሳዋ ንዝነበራ ጽምዋ ሴራ ኣብ ሓድሽ ዓለም ስለ ዘእተወታ፣ ኣማኢት ኣሕዋት ኣጥረየት። ዝነበራ ሕዉስ ባህሪ ንቕሓት ክትድልብ ዓቢ ተራ ኸኣ ነይርዎ እዩ። ብዓለምትን ተዓለምትን ፍትውቲ ክትከውን ከኣ ሓጊዝዋ እዩ። ብዘይ ጸገም ታዕሊም ወዲኣ ኣብ ስታፍ ምምሕዳር ሳዋ ምስ ተመደበት ዓቢ ፍናን ፈጠረላ። ንመከራ ህይወት ገጢማ ፈንጢሳ ክትወጽእ ዝመረጸቶ ሕርያ ዕላምኡ ብምህራሙ ኸኣ እናሓደረ እናሓጎሳ ኸደ። ኣብ ከምዚ ዝበለ ህይወት እንከላ፣ ካብ ዕለታት ሓደ መዓልቲ፣ "እንታይ ደኣ በይንኺ ኮፍ ኢልኪ?" ክብል ሓደ ቀይሕ፣ ድልዱል ኣካላት ዝውንን መንእሰይ ኣብ ቅድሚኣ ቀሪቡ ከዛርባ ደለየ። ብተደጋጋሚ ትርእዮ ስለ ዝነበረት፣ ኣባል ቁጠባ ሳዋ ምዃኑ ኣይሰሓተቶን። ሕፍረት ብዝመልኦ ኣዘራርባ ኸኣ፣ "ዋላ ሓንቲ፣ ስቕ ኢለ" በለቶ ክምስ እናበለት። ብትሕትናኣን ብእትውንኖ ፍሉይ ሕብሪ ገጽን ኣብ ዓይኒ ኣወዳት እትወድቕ ዓይነት መንእሰይ እያ ነይራ። ኣብ ዝኸደቶ መን ጨበጣ ዘይረአ ቁርቁስ እውን ነይሩ እዩ። ግዜ እንተበሊዕኻ ወይ ዝሑል እንተኾንካ፣ እታ ኣብ ሰኪዔትካ ኣትያ ዝጸንሐት ዓሳ ርኢኻ ትስእነሉ ኣጋጣሚታት እውን ኣሎ። መን እሞ ስምኪ? ሕቶ ወሰኸ ብትሑት ድምጺ እቲ ኣባል። ንዘስተብሃለ ኣወጻጽኣ ድምጹ ኣማቲ እነበረ። ፌበን በለቶ ንላዕሊ ግልጽ ኢላ ናብኡ እናጠመተት። ልዕሊ ሕብሪ ቆርበታ ዝያዳ ኣዒንታ ንልቡ ሰረቖ። ጀሚሮሞ ዝነበሩ ምቁር ናይ ሌላ ኣጋጣሚ ዝኹልፍ ጻውዒት ስለ ዝመጾ ግን ቁሊሕ ምሊሕ እናበለ፣ በሊ ጸዊዖምኒ ኣለዉ እሞ ግን ከኣ ደሓን ክምለስ እየ ኢልዋ ተበገሰ። ፌቨን ቀው ኢላ ጠመተቶ። ፍጥርቲ ጓል ኣንስተይቲ ክትጻወሮ ዘይትኽእል ልቢ ዝሰብር መልክዕ እዩ ነይርዎ እቲ መንእሰይ። ዝኾነት ጓል ፈትይዋ ንዘሎ ወዲ ንኽተለልዮ ግዜ ይወስደላን እዩ። ፍሉይ ክንክንን ጠመተን ክገብረላ ከም ዝቐነየ ኣስተብሂላትሉ ነይራ እያ። መጺኡ ምዝራቡ ድማ መቐጸልትኡ ምዃኑ ኣይሰሓተቶን። ኑረዲን ካብቶም ሳዋ ዝሃነጸቶም መንእሰያት ኣባላት መበል 14 ዙርያ ሃገራዊ ኣገልግሎት እዩ። ዝነበሮ ፍሉይ ባህሪ፣ ኣብ ልዕሊኣ ዘርእዮ ዝነበረ ፍሉይ ክንክን፣ ንሕቶ ካልኦት መንእሰያት ነጺጋ ብፍቕሩ ክትሰዓር ኣገደዳ። ፌቨን ዋላ እኳ ኣብ ፍቕሩ እንተወደቐት፣ ባህሊ ሕብረተሰብ ብኸመይ ከም ዝሰዓር ወትሩ የሻቕላን የሕስባን ነበረ። ፍቕሮም እናሓየለን እናዓሞቐን ምስ ከደ፣ መብዛሕትኡ ርክቦም ብስቱር ቀጸለ። ሓደ መዓልቲ ድማ ኣብ ሕቑፉ ኣትያ ከምዚ በለቶ፣ ኑረይ መዓረይ፣ መዛዘሚ ፍቕርና ትርጉም የብሉን። ከመይ ኢልናኸ ክንሰግሮ ኢና? ብኣግኡ ንፈላለ በጃኻ በለቶ። ኑረዲን ግን ብሓሳባ ፍጹም ኣይተሰማምዐን። ኣብ እግራ ተንበርኪኹ፣ በጃኺ ፌቡ፣ ንዘንተ ዕለት ኣነ ኣይክፍለየክን እየ ኢሉ ክልምና እንከሎ፣ ልባ ኣብ ክልተ ተኸፊሉ ንብዓት ይስዕራ እሞ፣ ነብሳ ኸኣ ኣብ ጸልማት ትውፈየሉ ነበረት። ፌቨን ዋላ እኳ ኣብ ኩሉ ዓውድታት ትቐስሞ ብዝነበረት ትምህርቲ ንቕሓታ ይወስኽ፣ ብፍላይ ከኣ ምስ ኩላቶም ሓለፍትን ኣባላትን ናይ መዓስከር ሳዋ ዝነበራ ዝምድና ብኣብነት ዝግለጽ እዩ ነይሩ። ኣብ ፍቕሪ ዓለም ዝወደቐ መንእሰይ ካብ ትዕዝብቲ ሰባት ክኽወል ፍጹም ኣይክእልን እዩ። ብፍቕሪ ተሳዒርካ ኣፍካ እውን እንተተዓዘመ ካብ ዓይኒ ክሕባእ ዘይክእል ናይ ባዕሉ ቋንቋ ኣለዎ። ፍቕሪ ኑረዲንን ፌቨንን ድማ ካብዚ ሓቂ እዚ ክርሕቕ ኣይከኣለን። ናይ ሓደ ዓመት ፍቕሪ ከም ዝመስረቱ ኩሉ ኣባል ብትሒም ትሒም ፈሊጡ ነበረ። ሓደ መዓልቲ ክልቲኣቶም ሓደ ተዋስኦ መሃዙ። ፌቨን ሓደ ዓመት ስለ ዝገበረት ዕረፍቲ ክትሓትት እሞ ኑረዲን ከኣ ደድሕሪኣ ክስዕባ ተሰማምዑ። ሕቶ ፌቨን ብናይ ቀረባ ሓለፍታ ቅቡል ስለ ዝነበረ ንዕረፍቲ ተበገሰት። ዓባያ ብሰንኪ ውግእ ካብ ሰንዓፈ ተመዛቢላ እምበሪኽ ኣብ ዝበሃል ዓዲ እያ ተሰዲዳ ነይራ። ሰንዓፈ ምስ በጽሐት ፌቨን ናብታ ዓዲ ቅድሚ ምኻዳ ናብ ወላዲኣ ክትእለ መረጸት። ምስ ሰይተቦኣ ወይዘሮ ብርን በቦኣ ዝውለዱ ሰለስተ ኣሕዋታን ከኣ ናይ እንቋዕ ደሓን መጻእኪ ክቱር ናፍቖት ዘለዎ መሳጢ ዕላል ከዕልሉ ሓደሩ። ፌቨን ነታ ክንዲ ኩሉ ኮይና ኮስኲሳ ዘዕበየታ ዓባያ ወይዘሮ መድህን ንኽትርኢ ክቱር ባህጊ ነይርዋ። ካብ ሳዋ ክልተ ግዜ ጦብላሕታ ዘለዎ ደብዳቤ ሰዲዳትላ ነይራ እያ። ዓቐብን ቁልቁልን ደይባን ወሪዳን ከኣ እምበሪኽ ኣተወት። ኣደይ መድህን ንፌቨን ምስ ረኣየት ሓጎሳ ምቁጽጻር ሰኣነቶ። ኣቲ ፌቨን ጓለይ፣ እውይ፣ ፌቨን ጓለይ ዲኺ? ሕልሚ ድዩ ጋህዲ? እናበለት ሓቒፋ ሰዓመታ። ፌቨን ብወገና ኢዳ ዘርጊሓ፣ ኣደይ፣ ብጣዕሚ እየ ናፊቐኪ፣ እናበለት ሓቒፋታ እንከላ ተነኽኒኻ በኸየት። ኣደይ መድህን ከም ወላዲት ክትእብዳ ከም ዘይጸንሐት ንባዕላ ንሳ እውን ሓጎስን ናፍቖትን ተፈራሪቕዋ ንብዓት ንንብዓት ኮነት። ብሓንሳብ ከም ዝተጠምራ ዕንጸይቲ ኣደይ፣ ጓለይ እናተበሃሃላ ምፍልላይ ኣብየን ነዊሕ ምስ ጸንሓ፣ ድምጺ ዝሰምዑ ጎረባብቲ መጺኦም ገላጊሎም ንውሽጢ ገዝአን ኣእተውወን። ብጥሪትን ሃብትን ፍሉጣት ዝነበሩ እንዳ ኣቶ ጉልበት፣ ጥሪቶም ወተሃደራት ጭፍራ ወያነ ስለ ዝራሰይወን ኣደዳ ስእነት ኮይኖም ነበሩ። ፌቨን ዋላ እኳ ብውሽጣ ሕርር ኩምትር ኢላ እንተነበረት፣ ንወላዲታ ከይተጉሂ ክትብል ግን ሞራል ትህባ ነበረት። ፌቨን ድሕሪ ገለ ሳምንታት ንኹሉ ቤተሰብ በጺሓ ምስ ወደአት፣ ዘወርወር ክትብል ኢላ፣ ዋርሳይ ይከኣሎ እውን ዝፈጸምዎ ጅግንነት ክትርኢ ኢላ፣ ስንጭሮታት ሰጊራ ናብ ሓደ በሪኽ ጎቦ እናደየበት እንከላ፣ ዘሰንብድ ብርቱዕ ነውጺ ተሰምዐ። ተቐማጦ ናይታ ዓዲ በቲ ድምጺ ሰንቢዶም፣ ደሮና ዝረኣዮ ናብ ዝነበረ ኣንፈት እንተኸዱ፣ ንምእማኑ ፍጹም ዘጸግም ፍጻሜ እዩ ጸኒሕዎም። ሓንቲ ንእስቲ መንእሰይ እናተሳሕገት፣ ክልተ ኣእጋራ ተቖሪጹ፣ ኣካላታ ብደም ጠስጢሱ፣ ከብዲ ብዝበልዕ ቃንዛ እናኣውየት ጸንሐቶም። ቀሪቦም እንተረኣዩ፣ ፌቨን ጓል ኣቶ ጉልበት ምዃና ኣረጋገጹ። ናይ ርድኡና ምልክት መሬት ኣውያት ንኣውያት ገበርዋ። ኣደይ መድህን ነቲ ዘሕዝን ፍጻመ ምስ ረኣየት፣ ንምእማኑ ኣዝዩ ከቢድዋ፣ ሓንሳብ ኣእውያ ኣብ ሃለፍታ ኣትያ ኸኣ ወደቐት። ኣብቲ ከባቢ ዝነበሩ ኣባላት ሓይልታት ምክልኻል ኤርትራን ሓኻይምን ቀዳማይ ረድኤት ብምሃብ፣ መጀመርያ ናብ ሰንዓፈ፣ ደሓር ከኣ ዓዲ ቀይሕ ወሲዶም ግዝያዊ ረድኤት ገበሩላ። ማህረምታ ከቢድ ስለ ዝነበረ ግን፣ ንዝለዓለ ሕክምና ናብ ኣስመራ ክትብገስ ገበሩ። ኑረዲን ድሕሪ ፌቨን ነብሱ ግዲ ነጊርዎ ኣብ ርጉእ ኩነታት ኣይነበረን። ብዙሓት ደቂ ኣንስትዮ ይፈልጥ እኳ እንተነበረ፣ ብዘይካ ንፌቨን፣ "እዚኣ ናተይ እያ፣ መናብርተይ እያ" ብምባል ዝመረጻ ግን ኣይነበረትን። ፍቕሪ ፌቨን ግን ቅልውልው እናበለ ድቃስ ከሊእዎ ነበረ። እተን ዝተፈላለይወን ውሑዳት መዓልታት ዓመታት ኮይነን ከኣ ተሰምዐኦ። እቲ ኣቐዲሞም ምስ ፌቨን ዝተለምዎ ሰሊጡ ድማ፣ ንሱ እውን ድሕሪ ፌቨን ነስመራ ንዕረፍቲ ተበገሰ። ኣስመራ ምስ ኣተወ፣ ሓንቲ ለይቲ ምስ ስድርኡ ሓዲሩ፣ ንጽባሒትኡ ንሰንዓፈ ነቒሉ። ልዕሊኡ ክጻወሮ ዝኽእል ግዜ እውን ኣይነበሮን። ከተማ ሰንዓፈ ኣትዩ ዝሓቶ ሰብ እናናደየ እንከሎ፣ ንሓደ ብጥቕኡ ዝሓልፍ ዝነበረ ንእስ ዝበለ ተምሃራይ ከምዚ ኢሉ ሓተቶ፣ "ኣንታ ቆልዓ፣ እንዳ ኣቦይ ጉልበት ዝበሃል ዶ ገለ ትፈልጥ?" ክብል ተወከሶ። እቲ ተምሃራይ ኣመዛዚኑ ክምልስ ዕድሚኡ ስለ ዘየፍቀደሉ፣ "ዋእ፣ እታ ፈንጂ ዝሃረማ ጓሎም ድያ?" ቶግ ኣቢሉ ንሕቶኡ ብሕቶ መለሰሉ። ኑረዲን ዝምልሶ ጠፊእዎ ኣፉ ልኽት በለ። ብጻዕርን ድኹም ቃናን፣ "እንታይ ትብል? እንዳ ኣቦይ ጉልበት?" ኢሉ ጥራይ ሕቶ ደገመሉ። ክሳብ ክንደይ ከም ዝሃሰዮ ዘይተረድኦ ተምሃራይ፣ ካልእ እንዳ ኣቦይ ጉልበት ስለ ዘይነበረ፣ "እቲኣ ትረኣየካ ኣላ? እሳ እያ" ኢሉ ኣማዕድዩ ሓቢርዎ ንትምህርቱ ተዓዝረ። ኑረዲን ናብታ ዝተሓበራ ካንሸሎ ክሳብ ዝበጽሕ ኣብ ዝነበረት ሓጻር ርሕቀት ብዙሕ ሓሳባት ተንተነ። "እታ ፈንጂ ዝሃረማ ጓሎም?" እትብል ሕቶ ናይቲ ቆልዓ ደጋጊሙ ኸኣ ኣኮማስዓ። "ፌቨን እምቦ ኣበይ ፈንጂ ክሃርማ ኢሉ?" ኢሉ ኸኣ ንነብሱ ሓተተ። "ካልእ ጓሎም ዶ ትኸውን? ካልእ እያ ትኸውን እምበር፣ ፈንጂ ደኣ ኣብዚ?" ብምባል እቲ ጉዳይ ካብኡ ከርሕቖን ንነብሱ ከደዓዕስን ፈተነ። ሓሳባቱ ከይወደአ እንከሎ ግን፣ ኣብ ኣፍ ደገ እታ ዝተሓበራ ማዕጾ ስለ ዝበጽሐ፣ ክኩሕኩሕ ግድን ነበረ። "መን? መን ኢኻ?" ዝብል ድምጺ ብውሽጢ ተዳህየ። "ኣነ ጋሻ እየ" ብምባል መለሰ፣ ልቡ ኸኣ ዲግ ዲግ እናበለቶ። ዓቐቕ ዝብል ድምጺ ክሰምዕን ማዕጾ ክኽፈትን ሓደ ኮይኑ፣ ወይዘሮ ብሪ ሰይቲ ኣቶ ጉልበት ሪኣቶ ዘይትፈልጥ ሰብ ምዃኑ እናገረማ፣ "ከመይ ውዒልካ ዝወደይ?" በለቶ። "ሰላም፣ ከመይ ውዒልክን? እንዳ ኣቶ ጉልበት ድዩ ሓቀይ?" በላ ብፍርሒ። "እወ፣ ጽቡቕ ኣለኻ። ፌቨን ደልየያ ነይረ።" "ናይ ደሓን ዲኻ ደኣ ፌቨን ዝበልካ?" "ደሓን እየ። ኣብ ሳዋ ደቂ ኣሃዱ ኢና።" "እውይ ወደይ፣ ኣብ መገሻ እያ ዘላ" ኢላ ንተደጋጋሚ ሕቶኡ እኳ እንተመለሰትሉ፣ ድሒራ ግን ኣብ ገጹ ዝነበረ ሓያል ፍቕርን ስምዒትን ስለ ዘንበበቶ፣ ኣብ ገዛ ኣትያ እቲ ሓቂ ነገረቶ። ኑረዲን እቲ ዝሰምዖ ትራጀዲ ንምእማኑ ኣጸጊምዎ፣ ገጹ ብንብዓት ተሓጺቡ ምእባድ ከኣ ኣበያ። እታ ክመጽእ ብዝኽእል ጸቕጢ ሕብረተሰብ ከይተዓግተት ልባ ዝሃበቶ ፌቨን፣ ከምዚ ዓይነት ኣሰንባዲ ሓደጋ ምርካባ ምጽዋሩ ስኢኑ ሕርር ኩምትር በለ። ኣመና ምኽኣል ስኢኑ ድማ ልቡ ሰልሃው እናበሎ ነስመራ ተበገሰ። ምስ ናይ ከቢድ ሓዘኑ ኣስመራ ምስ ኣተወ፣ ከየዕረፈ ተኺሉ ናብ ሆስፒታል ሓሊበት እዩ ኣምሪሑ። ፌቨን ደቂሳትሉ ዝነበረት ክፍሊ ንምርካብ ቁጽርታት እናተዓዘበ ካብ ሓደ ክፍሊ ናብ ካልእ ክፍሊ ክኾልል ጀመረ። ብመሰረት ዝረኸቦ ሓበሬታ ቁጽሪ 70 ምስ ረኣየ፣ ትርግታ ልቡ ብናህሪ ወሲኹ ውንኡ ስለ ዘጥፍአ፣ ነቶም ኣብ ከባቢኡ ዝነበሩ ሰባት እውን ከስተብህለሎም ኣይከኣለን። ማዕጾ ከፊቱ፣ ነተን ተሰሪዐን ዝነበራ ዓራት ብዓይኑ ሓለፈን እሞ፣ ኣዒንቱ ኣብ ሓደ ኣዝዩ ዘሰንብድ ትርኢት ዓለባ። ነቲ ሕልሚ ክኾነሉ ዝምነዮ ዝነበረ ዘሕዝን ሓደጋ ብዓይኑ ኸኣ ረኣዮ። ፌቨን ፍርቂ ኣካላታ ምስኣ ከም ዘይነበረ፣ ቅርጺ ናይቲ ተኸዲናቶ ዝነበረት ኮቦርታ ፈጢርዎ ዝነበረ ስእሊ እኹል መረዳእታ ሃቦ። ኣብ ጥቓኣ ብሓዘን ተኾንቲሩ ዝነበረ ወላዲኣ ኣቶ ጉልበት ምዃኑ ንምግማቱ ኣየሸገሮን። ኣብ ጥቓኣ ቅርብ ምስ በለ፣ እተን ጽቡቓት ኣዒንታ ከፊታ ምስ ጠመተቶ፣ ከም በርቂ ዝሃረሞ ሰብ ነብሱ ምቁጽጻር ኣበዮ። ዝርንዝሕ እናነብዐ ድማ ኣብ ዓራት ተደጊፉ ከም ቆልዓ ተነኽነኸ። ፌቨን፣ ፌቨን፣ ነዚኣ ድያ ነይራ? ብኻት ዕረፍቲ ተሪፋትኪ እናበለ ምስ ጨደረ፣ ፌቨን ከብዲ ዝበልዕ ስቅያት ኑረዲን ክትጻወሮ ስለ ዘይከኣለት፣ ንብዓታ ጸረር ኣበለት። ኣቶ ጉልበት ብኹነታት እቲ ዝዕዘቦ ዝነበረ ፍጻመ ኣመና ተገረመ። ቅድሚ ሽዑ ርእይዎ ዘይፈልጥ መንእሰይ ክሳብ ክንድዚ ካብ ጓሃየ፣ ነገሩ ሱር ኣለዎ ኢሉ ደምደመ ብውሽጡ። በቃ፣ በቃ ይኣክል፣ ይኣክል ብኽያት እዞም ደቀይ፣ ይኣኽለና በቃ ኢሉ ንኽልቲኦም ገሰጾም። ኑረዲን ገጹ ብንብዓት እናተሓጽበ፣ ኣቲ ፌቦ ሓብተይ፣ ሕጂ ኸ ደሓን ዲኺ? በላ ብትሑት ድምጺ። ደሓን እየ፣ በቃ ኣይትሕዘን፣ ኦሮማይ፣ እቲ ዝኸውን ኮይኑ እዩ፣ በለቶ ቃንዛኣ እናተጻወረት። ብድሕሪ እዚ ስቕታ እኳ እንተሰፈነ፣ እቲ ዓይኒ ንዓይኒ ምርኣይ ግን ልዕሊ ሽሕ ቃላት መልእኽቲ ነበሮ። ኑረዲን ዝተደወነ መልክዓን ዝተቖራረጸ ኣካላታን ስቕ ኢሉ ክዕዘብ ሕልንኡ ስለ ዘይፈቐደሉ እናነብዐ ንደገ ወጸ። ኣቶ ጉልበት እግሩ እግሩ ስዒቡ፣ "ኣይፈለጥኩኻን ዝወደይ፣ እንታዋይ ኢኻ?" በሎ። በቲ ሕቶ እንታይ ክምልስ እየ ብምባል ተሰናቢዱ ዝጸንሐ ኑረዲን ካብ ሓቂ ከምልጥ ከም ዘይክእል ስለ ዝተረድኦ፣ "ኣብ ሳዋ ደቂ ኣሃዱ ኢና፣ ጽቡቕ ሌላ ኸኣ መስሪትና ነበርና" በሎ ሓንቲ ከይሓብአ። ኣቶ ጉልበት ኣቐዲሙ ገምጊምዎ ስለ ዝጸንሐ ኣይገረሞን። "በል፣ ጽቡቕ ሌላ ይግበረልና ዝወደይ፣ ንሓለፍታ ኸኣ ሓብረላ፣ እንታይ እሞ ይገበር?" ብምባል ብድንጋጸ መለሰ። ኑረዲን ከም ወተሃደር መጠን ንምምእካል ናይቲ ሓደጋ ግዴትኡ ስለ ዝኾነ፣ ነቲ ሓሳብ ብእወታ እዩ ተቐቢልዎ። ብድሕርዚ ኑረዲን ዝተዋህቦ ግዜ ናይ ዕረፍቱ ኣብ ምእላይ ፌቨን ኣሕሊፉ እዩ ንሳዋ ተበጊሱ። ኑረዲን ሳዋ ምስ ወረደ፣ ቀልጢፉ ንዝምልከቶም ሓለፍታ ሓበረ። ፌቨን ብትሕትናኣን ስርሓን ብልጽቲ ሰብ ብምንባራ፣ ሓለፍታ እውን ሞያ ኣጥርያ ኣብነታዊት መንእሰይ ክትከውን ይሓጽይዋ ብምንባሮም፣ በቲ ዘጋጠማ ፍጻመ ኩላቶም ኣዝዮም ሰንቢዶም ሓዘኑላ። ኩሉ እቲ ዝከኣል ሓገዝ ክገብሩላ ምዃኖም ተመባጺዖም ድማ፣ ኣብ ምእላያ ኑረዲን ንኽተሓጋገዛ ድሕሪ ገለ ግዜ ነስመራ ኣበገስዎ። ኑረዲን ኣብ ኣስመራ ንዕረፍቲ ኣብ ዝመጸሉ፣ እታ ተመርዖት ትብል ወትሩ እትደጋገም ዘረባ ስድርኡ ሽዑ እውን ስለ ዝጀመረት፣ ብንግሆኡ ካብ ኣኽርያ ንሆስፒታል ሓሊበት ዝተበገሰ። እንተኾነ ፌቨን ኣብቲ ዝገደፋ ኣይጸንሓቶን። ሓንሳብ ብሕማቕ ኣጋጣሚ ዝተሃርመ ልቡ፣ ካልእ ጽቡቕ ንኽሓስብ ዘለዎ ዓቕሙ ውሑድ እዩ። ኣብዛ ሓጻር ህሞት ከኣ፣ ኦሮማይ፣ በቃ፣ ተሰዊኣ ማለት እዩ ዝብል ሓንሳብ ንሓንጎሉ ኣናወጾ። ብብዝሒ ደም ከም ዝፈሰሳን ኣርባዕተ ግዜ መጥባሕቲ ከም ዝገበረትን ኣዕሊላቶ ስለ ዝነበረት ከኣ፣ ብህይወት ፍጹም ክትህሉ ኣይትኽእልን እያ ዝብል መደምደምታ ወሰደ። ደፊሩ ከይሓትት፣ ብህይወት የላን ዝብል መልሲ ከይሰምዕ ከኣ ኣዝዩ ፈርሀ። ስቕ ኢሉ ክምለስ ስለ ዘይክእል ግን፣ ደጋጊሙ ምስ ሓተተ፣ ኩነታታ ተመሓይሹ፣ ናብ መዓስከር ደንደን እንዳ ስንኩላን ከም ዝኸደት ተነግሮ። ኣብ መዓስከር ደንደን ዝርከቡ ስንኩላን ኣብ ሓደ ክሊ ስለ ዝነብሩ፣ ንኽረኽባ ኣይተጸገመን። መተካእታ እግሪ ባምቡላ ስለ ዝተገብረላ፣ ብሓፈሻ ኣብ ዝሓሸ ኩነታት ከኣ ጸንሓቶ። ናይ ሓጺር ኣዋርሕ ናፍቖቶም ምስ ኣውጽኡ፣ ፌቨን ንዝሓለፈ ህይወትን ትዝታን ሳዋ እተዘኻኽሮም ጥዕምቲ ቡን ከተስትዮ ላዕልን ታሕትን በለት። ቡን እናፍልሐት ድማ ምቁር ፍቕራዊ ዕላል ሓዙ። ፌቨን ሓብተይ፣ ኣነ ንዘንተ ዕለት ምሳኺ ክነብር ወሲነ እየ። በዚ ኣጋጢሙኪ ዘሎ ሓደጋ ኸኣ መብጽዓይ ኣይጥልምን እየ፣ ብምባል እቲ ሓቀኛ ስምዒቱ ነገራ ኑረዲን። ፌቨን ማዕሪኡ ኣብ ፍቕሪ ዓለም ኣትያ እኳ እንተነበረት፣ በቲ ዘጋጠማ ሕማቕ ሓደጋ ተተንኪፋ፣ ካልእ ክምርዖ ከም ዘሎ ሓበረቶ። ፍጹም ከምኡ ኣይትበሊ። ዝሃብክኒ ክብሪ ክሳብ ብህይወት ዘለኹ ኣይርስዖን እየ፣ ብምባል ከኣ ምስ ምሉእ ኣካላታን ብጽብቕታን እናጎየየትን ከም ዝፈልጣን፣ ስለዚ በቲ ሕጂ ዘጋጠመ ከም ዘይጠልማን ካልእ ዝኾነ መደብ ከም ዘይብሉን ቃሉ ከም ዘይሰብር ከኣ ነገራ። ፌቨን እቲ ዝወረዳ ስንክልና በይና ክትስከሞ እምበር፣ ንኑረዲን ኣብ ፍቕሪ ዓለም ጸሚዳ ከተሸግሮ ምርጫ ኣይነበረን። ብተደጋጋሚ ብዝገበሮ ልመና ግን ኣብ ሓሳቡ ክትርዕም ተገደደት። ኑረዲን ሓሳብ ልቡ ሰሚርሉ፣ እቲ ዝምነዮ ዝነበረ ስለ ዝረኸበ፣ እተን ዝተዋህቦ ዕረፍቲ ምሉእ ብምሉእ ምስ ፌቨን ፍቕሪ ቀደሞም እናስተማቐሩ እዩ ኣሕሊፍወን። ግዜ ዕረፍቱ ኣኺሉ ሳዋ ምስ ተመልሰ ኑረዲን፣ ሓደ መዓልቲ ኣብ ሳዋ መዓልታዊ ስርሑ እናካየደ እንከሎ ሓንቲ ደብዳቤ መጸቶ። ኣድራሻ ለኣኺ ርእዩ ብፍሽኽታ ከፊቱ ኸኣ ከንብባ ጀመረ። ኣብ ሓንቲ ፍሉይ ትሕዝቶ ዘለዋ ሕጥበ ጽሑፍ ምስ በጽሐ ድማ ታሕጓሱ ምጽዋር ሰኣኖ። ጥንሲ ሒዘ ኣለኹ እትብል ሓረግ ምስ ረኣየ ምእማኑ ስኢኑ ደጋጊሙ እዩ ኣንቢብዋ። ብድሕርዚ መዓልቲ ቆጺሩ እንተኸደ ንፌቨን ኣብ እዋን ሕርሳ ኣርከባ። ኣብ 2006 ዓመተ ምህረት ድማ ሳልማን ኢሎም ዝሰመይዎ በኹሪ ውላዶም ሓቖፉ። ድሕርዚ ማህጸን እውን ከም ምልኣት ፍቕሮም ውሒዙ፣ ኣብ 4 ዓመቶም ኤክራም ዝሰመይዋ ካልኣይቲ ውላድ ወለዱ። ፌቨን ድሕሪ ክልተ ምውላዳ፣ ኣኮኣ ምስ ስድራ ኑረዲን ክዘራረብ ሓሳብ እኳ እንተቕረበላ፣ ብዘይ ፍቓድ ኑረዲን ክኸውን ከም ዘይብሉ ኣትሪራ ተቓወመቶ። ምኽንያቱ፣ እቲ ኣርእስቲ ክለዓል እንከሎ፣ ኑረዲን ዝስምዖ ስክፍታ ስለ እትፈልጦ። ፌቨን ኣብ መንጎ ናይ ስድራ ሓሳብን ስክፍታ ናይ ኑረዲንን ተቐርቂራ እንከላ፣ ነዚ ታሪኽ እዚ ዝፈልጥ ዮናስ ዝተባህለ ተጋዳላይ ንሓደ ዘመድ እንዳ ስድራ ቤት ኑረዲን ኣዕለሎ። ነዚ ዕላል ዝሰምዐ ቤተሰብ ናብ መዓስከር ደንደን ከይዱ ንፌቨን ረኸባ። ሓቅነቱ ኣረጋጊጹ፣ ስእሊ ናይቶም ቆልዑ ሒዙ ድማ ናብ ኣቶ ፍትዊ ኣቦ ኑረዲን ብምኻድ ኣርኣዮ። ኣቶ ፍትዊ ቀልጢፉ ክኣምን ኣይከኣለን። "ወደይ ከመርዕዎ እናሓሰብኩስ ጓል መገዲ ከተምጽኣለይ? ደሓርከ ናይ ካልእ ስእሊ እንተኾነ ብምንታይ ከረጋግጽ?" ብምባል ምቕባል ኣበዮ። ወለዲ ጉዳይ ወዶም ሰሚዖም ከም ዘይሰምዑ ኣብ ከብዶም ገይሮም፣ ኑረዲን ንዕረፍቲ ምስ መጸ፣ "በጃኻ ዝወደይ፣ መርዓ ወዲእና ኣለና እሞ ስምዓኒ ኢኻ" በልዎ ንኑረዲን። ኑረዲን ብተደጋጋሚ ዘሰልከዮ እዚ ሕቶ እዚ እኳ እንተነበረ፣ መልሱ ግን ሓንትን ዘይትቕየርን ነበረት። "ፍጹም ኣይከውንን እዩ" ብምባል ደረቐ። መልክዕ ኣቦኦም ብንጹር ክፈልጡ ዝጀመሩ ሳልማንን ኤክራምን፣ ምምጻእ ናይቲ ሳሕቲ ዝርእይዎ ወላዲኦም ሓጎሶም መግለጺ ኣይነበሮን። "ባባ! ባባ!" እናበሉ ክሓቑፍዎ ሓጎሱ መዐቀኒ ከኣ ሰኣነሉ ኑረዲን። ፍሉይ ስምዒት ፈጢሩሉ ድማ ኣብ ሓድሽ ዓለም ዝኣተወ ኮይኑ ተሰምዖ። ነዚ ኣብ በረኻታት ሳዋ ዝበቖለ መትከላዊ ፍቕርን ቃል ኪዳንን ረጊጸ እንቋዕ ኣብ ካልእ ኣይጠመትኩ። ካብዚኣቶም ዝዓቢ ሃብቲ የለን፣ በለ ኸኣ ብውሽጡ። እታ ቡን እናፍልሐት ከም መሳጢ ፊልም እትዕዘብ ትመስል ቀው ኢላ እትጥምቶም ዝነበረት ፌቨን ከኣ ልባ ናይ ሓጎስን ምስጋናን ከበሮ ትድስቕ ነበረት። ምስ ኑረዲን ዝነበራ ፍቕሪ ጠጢዑ ኣብ ውላድ ክበጽሕ ዜሮ ዕድል ሂባቶ ዝነበረት ፌቨን፣ በዚ ኣጋጢምዋ ዘሎ ሓዳርን ህይወትን ሞራል ሰኒቓ ንኑረዲን ዓቢ ክብሪ እያ ሂባቶ። ኣብ ውሽጣ ግን ሓደ ነገር ኩሉ ግዜ የሰክፋ ነበረ። ኑረዲን ከም ዝወለደ ስድርኡ ተዛሪቦሞ ኣለዉ ዝብል ግምት ስለ ዝነበራ፣ መን ነጊርዎም ብምባል ብሕቶ ከየዋጥራ የሰክፋ ነበረ። ኑረዲን ሳዋ ሓደ ዓመት ገይሩ ምስ ተመልሰ፣ ብሃንቀውታ ክጽበይዎ ዝጸንሑ ስድራ ቤቱ፣ ነቲ ምቹእ ኣጋጣሚ ናይ ቡን ተጠቒሞም ኣብ ገዝኦም ኣብ ኣኽርያ፣ "ኑረዲን ወድና፣ በጃኻ ሕጅስ ተመርዖ፣ ኣበባኻ ኸኣ ንሕና ወለድኻ ክንርኢ ንደሊ ኣለና" በልዎ ብሓባር። ዝተደጋገመ ሕቶ እዩ ንዕኡ። ኣቶ ፍትዊ ምስ በዓልቲ ቤቱ ወይዘሮ ኑርያ ነታ "ንቕድም ስዒድ ሓወይ ይመርዖ" ትብል መህደሚት መልሱን፣ ደሓር ከኣ ዘምጽኣ "ፈጺሙ ኣይከውንን እዩ" እትብል መልሱን ምዕጋብ ስለ ዝኸልኦም፣ ካብኡ ንላዕሊ ክጽመሙ ፍጹም ኣይከኣሉን። እቲ ዝኾነ ክኸውን ከኣ፣ እቲ ዝፈልጥዎ ሚስጥር ክድርግሕሉ ወሰኑ። ኣቶ ፍትዊ ዕትብ ኢሉ ገጹ ኣሲሩ፣ "ወሊድካ ኢሎምኻ፣ ሓቂ እንተኾይኑ ጸገም የብሉን" በልዎ። ኑረዲን ብበረድ ከም ዝተሃርመ ገጹ ንእለት ሽምቅቕ ኣበሎ። ዘይሓሰቦ በትሪ ስለ ዝዓለቦ፣ ረጊኡን ኣመዛዚኑን ክምልስ ኣይከኣለን። "መን ነጊሩኩም?" ብምባል መምለጢ መገዲ ሃሰው ክብል እንከሎ፣ ስእሊ ናይ ክልቲኦም ደቁ ምስ ረኣየ፣ ከም ኣብ ውግእ ዝተማረኸ ኢዱ ሂቡ የዒንቱ ፈጠጥ ፈጠጥ ኣበለን። ቀዲሙ ንወለዱ ዘይምንጋሩ ይቕረታ ሓቲቱ፣ ኩሉ እቲ ዛንታ ፍቕሮም ከኣ ኣዕለሎም። ስድራ ኑረዲን ነቲ ዛንታ ምስ ሰምዑ፣ ካብ ትጽቢቶም ንላዕሊ ልቦናን እምነትን ውላዶም ኣሐጒስዎም፣ ንወዶም ድማ ረቢ ዝፈትዎ ተግባር ንኽፍጽም ለበዋ ኣመሓላለፉሉ። ብዝኣተዎ ቃል፣ ከምታ ብጥዒታ ትፈልጣ ቃል ኪዳን እሰረላ፣ ከይትጠልማ ብምባል ከኣ ተማሕጸንዎ። ክልቲኣቶም ስድራ ቤታት ኣቐዲሞም ብዝወጠንዎ መሰረት ከኣ፣ እቶም ክልተ ፍቑራት ኣብ 21 ሓምለ 2014 ዓመተ ምህረት ወግዓዊ ቃል ኪዳን ኣሰሩ። እታ ዕለት ክልተ ደቆም ኣብ ጎኖም ገይሮም ብኽብሪ ጸምቢሎማ። ፍረ ጽንዓቶምን ዓቕሎምን ኮይና፣ ኣብ ህይወቶም ከኣ ዘይትርሳዕ ሰነድ ሰነደት። ኑረዲንን ፌቨንን ቃል ኪዳን ድሕሪ ምእሳሮም፣ ነጃሕን ነጅማን ዝተባህላ መናቱ ቆልዑ ምስ ወለዱ፣ ሓጎሶም መግለጺ ኣይነበሮን። ንዘልኣለም ኣብ ዘልኣለም ዘይትቕየር ቃሎም ንዘንተ ዕለት ኣይክንጠላለምን ኢና እያ ህይወት ፌቨን እናሻብ እትሐድስ ዝነበረት ቃል። ተፈጸመ። ኣዘንተውቲ ፌቨንን ኑረዲንን። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ተፈጺሙ ኣሎ። ንስለ ምክትታልኩም ኣዚና ነመስግነኩም። ሰሰናዩ ንኹላትና። ዓወት ንሓፋሽ።